سلامة أنا هبلنا تخطاتلتي أخسماويان مرة حفاش AMN لذي ساعات زت سنادو زيناتات النهو فلما RS تزينا عب تقرأي بحيل السلطان حيزو زلو سرعات قبر عامت كلتشحن عصرتة تشعاتن كابزو نبرو لعلى 500 ووزاق تقيرو كخفل عزيزو محبراوي كالولاو تقرأي بالعلمة موساخو تقليزو بحيل السلطان حيزو زلو قجلة زوجو حقي نهزب زقود زي حقاو حقيو تباهلو أب وردا يجلا أب لعل بعلت مويات عنا زتفتمت أتاو عمت ديانو بقبو فريدوم تباهلو أب منغو غانان دبوب أفريكان تنكور بوليتيكاوي وطري أقاتيمو نازيو من كالوتن زرزر كسعبيو سنين كتتال أب ملا تقراي تقامون أويات محبرسبن زسعب قفاقت زيلو أب ملا تقراي قفا مناسي كم زتتنخارت حبيرو أب زحلف سمون أب ملا ورداتات تقراي أب زتقبر أخيواتات بحيل سلطان حيزو الله حبوحات أب ملا تقراي تعو قفاك قبر وسينوم كم زنابرو يفلد بز مسرد دما أب ملا ورداتات تقراي بعتقات حبوحات مناسي ناتقفف نابوتات دراوي مسلطان ماكالي وسدوهم كم زغنيو زذكاريو أب أخيبهم كم زوسنوو كاب كتم عدوا طرح بوعدو 3,000 مناسي كقففو كم زلوهم وسينوم نيروم بز مسرت علت 25 سنة 2018 متمرت أب كتم عدوا بركت زبل قدر مناسي كاب مجات بينغو من نهارا كاب سلف ميدا انداسوا اندا بول بتوساخي كاب كباب انداسلاسي اندا مكيلن عد أبونن كاب منقدي أزيو بزح مناسي بعتقات حوحات أرمع 17 تتقفيفو كم زلو في الفلاق سماويان مرخب حفاش يرد بتمساسالي أب ملا كتما مغلة عشلات مناسي أب أبيات تمرت كداغونو بمكبار بأوتوبوسات تزعينهم كوسادو زتقبر خوينو أنصار تقفا أب لعل محبرسب لعل قطعن أوياتن فتيرولو اتفتامة 12 خفلفتن عزودو تمهارو زركبو مناسي كاب قبليتات 0506 كتما مغلة زتحافسون تخون كلو كبابي بتمساسال تفتامة زفتام معتقاتن كادرتاتن مغفارم تفليتولو أب تقرأي بحيل السلطان حيز زلو سرعات قبر عامت 2019 كاب زنبرو لعلى 500 وسخ تقيرو كغفل عزيزو نقادو محبرسب بوغنم اتوسان وسخ قبري واقا شغطا شغطن نبرتن نكن وسخ زقدد وسان ايو كبلو قليزوم أب كل التقراي بحيل السلطان حيزو زلو أكال أب لعلي سراحتنياتات منقستن والقابيات عيون كمون أب محبرسب نقادو زي قوارتن أقدادن قطباو زغطتات يورد كم زلو نقادو قليزوم إذا تفتيرو زلو حدوش ناي قبر وسخن أقداد مواتون نتبسنك كويناتن كالكلا شغطاتن تداخيمو زلو هزبي نابز خفا قطباوي قلولاو يتوو كم زلو حبيروم أب 2018 متمرت اتسلطان حيزو زلو أكال نخلوم سراحتنياتاتن نقادون 200 تاويتن كابون العلن كاب مهايوم كوارزو أقديدو أفتيمو وملو بتوساخي اتناي 2019 متمرت قبر خفليت محبرسب نقادو زي تزاتيلون عقمي آتاويوم زي الجنازبن بمخانو أب تقراي زركبو نقادو عبي تقامون مررتن يسبعو اللو اتوساخ كابناي عامز نبرو نلعلي باستات 500 تاويت الزعبي مخانو ون تقليزو إذا حدوش ناي قبر ممرحة تباهيلو زوطة وسانة مستقر محجي نمخطة تباهيلو زوطة أسقداج حقي زتاسا سريو التسرعات بز حلف وارح كابت ناي قطالي قبرخم كحسابلكم يبزبل مخنيات بمفر رحن كاب حد نقاداي حموشتا ميتاويت بزي من مدرسين كخفل كم زتانحة نقادو زقلت خوينوم حازقن اتزتخفل حموشتا ميتاويت كم زي حساب بمكبار كابت زنبرو لعل 500 تاويت وسخ كيروم نكخفلو مدب وريدو كم زلو أب زتفلاليو ناي تسرعاتن كادرتاتن زكايدو مدرخاتن مفلات تخايلو بدبداب تسنيو نخلوم ورداتات زتمحلالفه ممرحي كم زملكتو ازي زي يقبر زخونه بعل مويا يخون حلافي انصار مخته كم زقوم يوسد زبل تزاز سلازي تمحلالفه فصمت اكالات ننغادو قديدوم نكخفلو تقديدوم اللو اتناي قبر وسخ سب مويا ساينساوي بزخونه مقدي كي امنولن كي يزنعون بزتحلالفه ناي بوليتيكاو سانتراي زتوسن مخانو تفليت اللو ازي قطباو زغطي زماررو محبرسب نغادو تقراي
ኣብዚ ሕዚ እዋን ስራሕ ሲኖም ኣብ ዘማርርሉ ዘለው እዋን ከምዚ ዓይነት ውሳነ ምሕላፉ ዘይፍትሓዊ ምዃኑ ይገልጹ። እቶም ነጋዶ ብተወሳኺ ከም ዝሓበርዎ እቲ ናይ ግብሪ ክፍሊቶም ብዝወሰኾ መጠን ንሳቶም እውን ኣብ ልዕሊ ዓደግቲ ተጠቀምቲ ህዝቢ ናይ ዋጋ ወሰኽ ክገብሩ ከም ዝግደዱ ኣፍሊጦም ኣለው። እዚ ድማ ንድኻታትን ተራ ክፋል ሕብረተሰብን ናብ ዝኸፍአ ጥሜትን ስእነትን ከም ዘእትዎም ርዱእ ይገብሮ። ነዚ ኩነታት ኣመልኪቶም ርእይቶኦም ዝሃቡ ነበርቲ መራሒ ዝሰኣነ ህዝቢ ትግራይ በላዒኡ በዚሕዎ ክብሉ ናይ ልቢ መረረቶም ገሊፆም ኣለው። ማሕበራዊ ቅልውላው ትግራይ ብልዑል መጠን ምውሳኹ ተገሊጹ። ፖለቲካ ወለድ ማሕበራዊ ቅልውላው ኣብ ልዕሊ ህዝቢ ስጋኣት ፈጢሩ። ህዝቢ ሰላም ክደሊ ከሎ መራሕቲ ፖለቲካ ንኩናት ከም መማረፂ መንገዲ ብምውሳዶም ንሰብኣዊ ቅልውላው ዝያዳ የጋድዶ ከም ዘሎ ነበርቲ ካብ ከተማ ሽረ እንዳስላሴ ሓቢሮም። ብሰንኪ እዚ ድማ ህፃናት ኣብ ጎደናታትን ኣፍ ደገ ኣብያተ ክርስትያናትን መዕበይ ዝሰኣና ወለዲ ደቀን ክድርብያ የገድደን ከም ዘሎ ተፈሊጡ። ድሕሪ እቲ ዘስካሕክሕ ኩናት ሰላም ክረክብ ተስፋ ዝገበረ ህዝቢ ትግራይ ሕዚ እውን ብሰንኪ ዘንፀላሉ ዘሎ ሓዱሽ ስጋኣት ኩናትን ውሽጣዊ ፖለቲካዊ ፍሕፍሕን ናብ ዝኸፍአ ማሕበራውን ቁጠባውን ዓዘቕቲ ይኣተሎ ዝበሉ ወሃብቲ ርእይቶ ኣብ ከተማታትን ገጠራትን ትግራይ ዝርከብ ሓይሊ መናሰይ ብሰንኪ ዘብፅሖ ዘሎ ናይ ሓይሊ ምልመላ ግፋ ካብ ስሩዕ ናብርኡን ስርሑን ተመዛቢሉ ይርከብ። እዚ ኩነታት እዚ ድማ ነቲ ብኩናት ዓንዩ ዝነበረ ቁጠባ እቲ ክልል ዝያዳ ዘበላሹን ማሕበራዊ ምትሕግጋዝ ማሕበረሰብ ዘፍርስን ምዃኑ ክኢላታት ቁጠባን ማሕበራዊ ስነ ፍልጠትን ይሕብሩ። ከምኡ እውን ብሰንኪ እዚ እናገደደ ዝኸይድ ዘሎ ፖለቲካዊ ወጥሪ ኣብ ገጠራት ትግራይ ዝርከብ ሓረስታይ መንእሰይ ብኣካላት ፀጥታ ይህደንን ናብ ተዓልዮም ይግደድን በምህላው ኣብዚ ሕዚ እዋን ሓረስታይ መንእሰይ ኣብ ገጠራት ምርኣይ ከም ዝተረፈ ምንጭታትና ካብቲ ቦታ ኣረጋጊፆም ኣለው። እዚ ሓይሊ ፍርያት ዝኾነ መንእሰይ ካብ ስራሕ ወፃኢ ምዃኑ ነታ ብሕርሻ ዝተመርኮሰ ቁጠባ ገጠር ዓብዪ ሃስያ የውርደሉ ኣሎ ድማ ኢሎም። ኣብ ከተማታት ዝርከብ ምንቅስቃስ እውን እንተኾነ ካብቲ ዝተፈለየ ይኮነን። ዓቕሚ ምግዛእ ማሕበረሰብ ትግራይ ናብ ትሕቲ ዜሮ ወሪዱ ከም ዘሎ ዝግለጽ ኮይኑ ሰራሕተኛታት መንግስትን ውልቀን እኹል እቶት ብዘይምርካቦም ዋጋታት ሸቐጣት ብናህሪ ብምውሳኹን ህዝቢ መዓልታዊ መነባብርኡ ክመርሕ ተጸጊሙ ይርከብ። ብሰንኪ እዚ ዝተዳኸመ ቁጠባዊ ምንቅስቃስ ቁጥሮም ብርክት ዝበሉ ኣብያተ ንግዲ ተሰርሖም ኣቋሪፆም ክዕፀው ከም ዝተገደዱ ካብ ከተማታት መቐለ ዓዲግራትን ሽረን ክልተ ውላዕሎን ዝበፅሑና ፀብፃባት የመልክቱ። ማሕበራዊ ቅልውላው እቲ ክልል ናብ ዝኸፍአ ብርኪ ከም ዝበፅሐ ዘርእዩ ሓበሬታታት ከም ዘረድእዎ ወለዲ ዝጥውርዎም ደቆም ስለ ዝሰኣኑን መንእሰያት ድማ ብሰንኪ እቲ ፖለቲካዊ ቅልውላው ዘስዕቦ ቁጠባዊ ጉስቁልና ውሉዳቶም ክዕብዩ ብዘይምኽኣሎም ህፃናት ኣብ ኣፍ ደገ ኣብያተ ክርስትያናት ናይ ምድር ባይ ኩነታት ይርአ ኣሎ። ቅድሚ ሕዚ ደገሪኦም ዘይፈልጡ ህፃናት ሕዚ ኣብ ጎደናታት ኢዶም ዘርጊሖም ኣብ ምልማን ተዋፊሮም ከም ዝርከቡ ብኣካል ዝተዓዘቡ ነበርቲ ብሓዘን ይገልጹ። ነዚ ኩነታት ኣመልኪቶም ርእይቶኦም ዝሃቡ ናይ ማሕበራዊ ስነ ፍልጠትን ቁጠባን ክኢላታት ህዝቢ ትግራይ ካብቲ ዝሓለፈ ኩናት ክሳብ ሕዚ ኣብ ገዝኡ ዝነብር ይኹን ተመዛባሊ ካብ መንእሰይ ክሳብ ኣረጋውያን መነባብሮኦም ካብ ዝገደደ ናብ ዝባሰ ይሳገር ከም ዘለው የረድኡ። ህዝቢ ነዚ ዘጋጥም ሓደጋ ሰጊኡ ሰላም ይኹን ክብል ድሌቱ ብተደጋጋሚ ይገልጽ እኳ እንተሃለወ መራሕቲ ፖለቲካ ግን ብሰላማዊ መንገዲ ዘይምርድዳኦም ኩናት ከም መማረፂ ክወስዱ ምፍታኖም ነቲ ቅልውላው የጋድደሎ ክብሉ ገሊፆም። እዚ ድሕሪ ኩናት ዝመፀ ውሽጣዊ ፖለቲካዊ ፍሕፍሕን ስእነት ምርግጋእን ንማሕበረሰብ ትግራይ ኣብ ዓሚቑ ዓዘቕቲ ፀገም ከም ዘውደቑን ማሕበረሰብ ዓለምን ዝምልከቶም ኣካላትን ነዚ ፀገም እዚ ንምፍታሕ ሕፁፅ ቆላሕታ ክገብሩ ካብ ዝግባእ ማሕበራዊ ፃውዒት ቀፂሉ። ኣብ ወረዳ የጭላ ኣብ ልዕሊ በዓልቲ ሞያ ጥዕና ዝተፈፀመ ፀታዊ ዓመፅ ዳያኑ ብግቦ ፈሪዶም ተባሂሉ። እቲ ናይ ገበን መዝገብ ናብ ዓቃቢ ሕጊ ከይበፅሐ ተጠርጣሪ ብዋሕስ ክፍታሕ ዝተወሰነ ውሳነ ህዝባዊ ቁጥዕ ስዒቡ። በዚ መሰረት ድማ ወሃብቲ ርእይቶ ኣብ ትግራይ ሰብኣዊ ድሕንነት ደቂ ኣንስትዮን ልዕልና ሕግን ኣብ ሓደጋ ኣውዲቕዎ ከም ዘሎ ገሊፆም። ኣብ ወረዳ የጭላ ጣብያ ኣሳይመ ፍሉይ ቦትኡ ቁሸት ሰናይ ተባሂሉ ኣብ ዝፅዋዕ ከባቢ ኣብ ልዕሊ ሓንቲ ተገልጋሊት ህዝቢ ዝኾነት በዓልቲ ሞያ ጥዕና ዘስካሕክሕን ከቢድን ናይ ፆታዊ ዓመፅ ገበን ከም ዝተፈፀመ ምንጭታትና ሓቢሮም። እዚ ዜና እዚ ዝያዳ ዘሰንብድን ዘሕዝንን ዝገብሮ ግን እቲ ገበነኛ ድሕሪ ብርቱዕ ቃልሲ ሓይልታት ፀጥታን ፖሊስን ኣብ ትሕቲ ቁፅፅር ውዒሉ ከብቅዕ ቤት ፍርዲ እቲ ወረዳ ዝሃቦ ዘገርም ውሳነ ገሰት መሰል ደቂ ኣንስትዮ ዝድግፍ ውሳነ እዩ ተባሂሉ ኣሎ።
ካብቲ ከባቢ ዝበፅሐና ጸብጻብ ከም ዘረድኦ እቲ ጾታዊ ዓመፅ ዝተፈጸመሉ ዕለት 16 ሚያዝያ 2018 ዓ.ም እዩ ነይሩ። ፖሊስ ነቲ ጉዳይ ኣጣሪዩ መዝገብ ገበን ብምኽፋት ስራሕቱ ጀሚሩ እኳ እንተነበረ 8 ሰነ 2018 ዓ.ም ቤት ፍርዲ ወረዳ የጭላ ህዝቢ ፈጺሙ ዘይተጸበዮን ንሕልና ዝተንከፈን ውሳነ ኣመሓላሊፉ ኣሎ። እቲ ናይ ገበን መዝገብ ገና ተጻሪዩ ናብ ዓቃቢ ሕጊ ከይሓለፈ እቲ ጉዳይ ብሕጋዊ መንገዲ ክስ ከይቀረበሉን ልዕሊ ኩሉ ድማ እታ ገዳይ ዝኾነት ጓል ኣንስተይቲ ውሕስነት ድሕንነታ ከይተረጋገፀን ገና ኣብ ትሕቲ ጽኑዕ ክትትል ሕክምና እናሃለወትን ቤት ፍርዲ ነቲ ተጠርጣሪ ብ50,000 ብር ዋሕስ ጥራሕ ካብ ቤት ማእሰርቲ ክፍታሕ ወሲኑሉ ኣሎ። እዚ ውሳነ እዚ ነታ ግዳይ ዝሕስር ንገበነኛታት ዘተባብዕን ካብ መትከላት ኣሰራርሓን ሕጊ ወፃኢ ዝኾነ ዕውር ፍርዲ እዩ ክብሉ ማሕበረሰብ እቲ ከባቢ ብጽኑዕ ይኹንን ኣሎ። እዚ ኩነታት እዚ ብህፁፅ ክእረም ላዕለዎት ኣካላት ፍትሕን ኣካላት ጸጥታን ነዚ ጉዳይ እዚ ብትኹረት ክከታተልዎ ማሕበራት ተጣባቕቲ መሰላት ጻውዒት የቕርቡ ኣለዉ። ብተወሳኺ እዚ ፍጻመ እዚ ኣብ ትግራይ ልዕልና ሕጊ ተጣሒሱ ህፃናት ክጭወዩ ደቂ ኣንስትዮ ክድፈራን ክቕተላን ከለዋ ወለዲ ድማ ንባዕቶም ሰማዒ እዝኒ ዝህብን ሕገኛ ሲኢኖም ኣብ ከቢድ ፖለቲካውን ማሕበራውን ውድቀት ከም ዝርከቡ ዘነፅር ህያብ ኣብነት ኮይነሎ ክብሎ ነበርቲ እቲ ከባቢ ብጓሂ ይገልጹ። ሓይልታት ቁልጡፍ ደገፍ ኣብ ሱዳን ከተማ ኤልፋሽር ጃምላዊ ህልቄትን ዓሌታዊ ፅሬትን ምፍጻሞም ኣምነስቲ ኢንተርናሽናል ኣፍሊጡ። እቲ ኣብ መንጎ ሰራዊት ሱዳንን RSFን ዝካየድ ዘሎ ኩናት ሽሓት ዜጋታት ቀቲሉ ንሚልዮናት ድማ ካብ መረበቶም ኣመዛቢሉሎ ዝበለ እቲ ሓበሬታ እቲ ዝተፈጸመ በደል ኣብ ሕልና ደቂ ሰባት ዝተረፈ ጸሊም ኣሰር እዩ ክብል ኮኒንዎ። ኣብ ትሕቲ ጽኑዕ ክባን ደብዳበን ዝነብሩ ንጹሃት ዜጋታት ሱዳን ዘጋጠሞም ኣሰቃቂ መከራን ስቅያትን ዝገልጽ ሓዱሽ መርትዖታት ኣምነስቲ ኢንተርናሽናል እዚ ንደቂ ሰባት ዘሰንብድ ግፍዒ ኩናት ሱዳን እዩ ክብል ጸብጺቡ። ትካል ተጣባቂ ሰብኣዊ መሰላት ኣምነስቲ ኢንተርናሽናል ኣብ ዘውፅኦ ሰፊሕ ጸብጻብ ከም ዝሓበሩ እቲ ናይ ሱዳን ዕጡቕ ዕንደረ ሓይልታት ቁልጡፍ ደገፍ RSF ተባሂሉ ዝፍለጥ ውድብ ኣብ ከተማ ኤልፋሽር ኣብ ዘካየዶ ወታደራዊ ወፍሪ ንደቂ ሰባት ዝጻረር ገበናትን ዓሌታዊ ምጽራይን ከም ዝፈጸመ ኣፍሊጡ። ኣምነስቲ ነዚ ጸብጻብ እዚ ዘውፅኦ ካብ መጀመርታ 2024 ጀሚሩ ክሳብ ጥቅምቲ 2025 ዓመተ ምህረት ፈረንጂ ኣብ ሰሜን ዳርፉር ዝነበሩ 247 ግዳያትን መሰኻኽር ዓይንን ብምዝርራብ ብዝረኸቦ መርትዖ መሰረት ብምግባር ምዃኑ ገሊጹ ኣሎ። ሕቡራት መንግስታት ብወገኑ ሱዳን ካብ ሚያዝያ 2023 ጀሚሩ ኣብ መንጎ ሰራዊት ሱዳንን ዕጡቓት ሓይልታት ቁልጡፍ ደገፍን RSF ብዝተኻየደ ጨካን ሕድሕድ ኩናት ተጸሚዳ ትርከብ ድሕሪ ምባል እዚ ግጭት እዚ ዓሰርተታት ኣሽሓት ሰባት ክቕተሉ ከም ዝገበረን ንሚልዮናት ዜጋታት ድማ ናብ ስደት ከም ዝደፈአን ኣረዲኡ። ክልቲኦም ወገናት ከበድቲ ግህሰታት ሰብኣዊ መሰላት ብምፍጻም ክኽሰሱ ጸኒሖም እዮም ዝበለ ውድብ ሕቡራት መንግስታት ብተወሳኺ ኣብ ዝሓለፈ ለካቲት ወርሒ ሓደ ናፃ መርማሪ ጉጅለ ሕቡራት መንግስታት ኣብ ዘውፅኦ መደምደምታ እቲ ኣብ ልዕሊ ኤልፋሽር ዝተኻየደ መጥቃዕቲ ናይ ጃምላዊ ህልቄት ጆኖሳይድ ምልክታት ከም ዝነበሮ ኣነፂሩ እዩ። በዚ ምክንያት እዚ ኣምነስቲ ኢንተርናሽናል ኣብ ሱዳን ህፁፅን ዘይሻራውን ተኽሲ ደው ናይ ምባል ስምምዕ ክግበርን ንድሕንነት ንጹሃት ዜጋታት ዝሕሉ ኣህጉራዊ ሓይሊ ብህፁፅ ክዋፈርን ጻውዒት ኣቕሪቡ። ኣብ መንጎ ጋናን ደቡብ ኣፍሪካን ጥንኩር ፖለቲካዊ ወጥሪ ኣጋጢሙ። ኣብ ደቡብ ኣፍሪካ ብዝተለዓለ ጸረ ስደተኛታት ተቃውሞ ስዒቡ ሞት ሓደ ዜጋ ጋና ድሕሪ ምግጣሙ ኣብ መንጎ ክልቴን ሃገራት ላዕለዋይ ደረጃ ወጥሪ ምብጽሑ ተገሊጹ። ሚኒስትሪ ጉዳያት ወጻኢ ጋና ብርቱዕ ተቃውሞ ክገልጽ ከሎ ደቡብ ኣፍሪካ ብወገና ናይ ሓሶት ዛንታ እዩ ክትብል ነቲ ክሲ ነጺጋቶ። ፖሊስ ደቡብ ኣፍሪካ ብዛዕባ እቲ ዝተባሃለ ቅትለት ስደተኛ ፍልጠት ከም ዘይብሉ እናገለጸ ምስ ገበን ዝተኣሳሰር ካልእ መዝገብ ግን ይምርምር ከም ዘሎ ኣፍሊጡ። ኣፍሪቃውያን ስደተኛታት ካብ ደቡብ ኣፍሪካ ክወፁ ዝተዋሃቦም ገደብ ግዜ ብምብቅዑ ኣብ ሓያሎ ከተማታት ስጋት ዘንጸላሉ ተቃውሞታት ይቕጽሉ ኣለዉ ክብል ቢቢሲ ኣፍሊጡ።
ኣብ መንጎ ክልተ ዓበይቲ ቁጠባታትን ሓያላን ሃገራትን ኣፍሪቃ ጋናን ደቡብ ኣፍሪቃን ዝተወልዐ ሓድሽ ዲፕሎማስያዊ ወጥሪ ንመላእ ክፍለ ዓለም ዘሰንበደ ፖለቲካዊ ርዕደትን ስጋትን ፈጢሩ ኣሎ። እዚ ብሰንኪ ጸረ ስደተኛታት ምንቅስቓስ ዝተወልዐ ሓዊ ናብ ዓለም ለኻዊ ክስን ወቕሳን ተሰጋጊሩ ይርከብ። ብመሰረት ካብ ላዕለዎት ሰበስልጣን ሚኒስትሪ ጉዳያት ወጻኢ ክልተን ሃገራትን ካብ ኣህጉራዊ ትካል ዜና ቢቢሲን ዝረኸብናዮ ወግዓዊ ጸብጻብ ኣብ ደቡብ ኣፍሪካ ተላዒሉ ዘሎ ጸረ ስደተኛታት ምንቅስቓስ ስዒቡ ዝተፈጸመ ተባሂሉ ዝግለጽ ዘሎ ቅትለት ሓደ ዜጋ ጋና ኣብ መንጎ ኣክራን ፕሪቶርያን ፖለቲካዊ ምትፍናን ኣስዒቡ ኣሎ። እዚ ኩነታት እቲ ዞባ ናብ ሓደገኛ ወጥሪ ዘእቱ ምዃኑ ተንተንቲ ይሕብሩ። ኣብ መወዳእታ በትንታነ ናብ ዝሓረናዮ ዜና ክነብለኩም ብሓይሊ ስልጣን ሒዙ ዘሎ ጉጅለ ዘውፅኦ ሕጊ ንህዝቢ ዝጎድእ ዘይሕጋዊ ሕጊ እዩ ተባሂሉ። ኣብዚ ሕዚ እዋን ትግራይን ህዝባን ካብ ህፃን ቆልዓ ክሳብ ሽማግለ ኣብ ልዕሊ መንእሰይ ትግራይ ዝካየድ ዘሎ ገፋ ስዒቡ ኣብ ከቢድ ዓዘቕቲ ጭንቀትን ፍርሕን ይርከቡ። ነዚ ስዒቡ ኣብ ኣዲስ ኣበባ ቤት ምክሪ ሰላምን ለውጥን መድረክ ገፋ ደው ይበል ሞትን ዓፈናን ይኾኖ ብምባል ኣብ ዘሰናድኦ መድረክ ተረኺቦም ሓደ ሕጊ ዝወፅእ ንናይ ሕብረተሰብ ሕቶ ክምልስ እዩ እኳ ደኣስ እቲ ሕዚ ወፂኡ ዘሎ ሕጊ ንህዝቢ ዝጎድእ ዘይሕጋዊ ሕጊ እዩ። እዚ ተረዲእና መንእሰይ ትግራይ ካብ ገፋ ንምድሓን ከምኡ እውን ደላይ ለውጢ ከይተኾለፈ ኩሉ ኣብ ውሽጢ ዓዲ ይኹን ኣብ ደገ ዘሎ ትግራዋይ ክሰርሕ ኣብቲ መድረክ ሓሳብ ዝሃቡ ወገናት ተዛሪቦም ኣጀንዳ ኣነት ሕጊ ኢሉ ዝተቐመጠ ብሕጊ ኣይንሪኦን ዝብል ይስማዕማ ኣነ እውን ማለት እዩ። ምክንያቱም ዝኾነ ሕጊ ክወፅእ ከሎ ንናይ መን ሕቶ ክምልስ እዩ ትሕጊ ዝወፅእ ናይ ባዕሉ እንትን ኣለዎ ማለት እዩ። ማእኸሉ ናይ ህዝቢ ኢንተረስት እዩ። ኣብ ሕግታት ክፍተት ተሃልዩ ነቲ ክፍተት ክምልእ እዩ ሕጊ ዝወፅእ ብመሰረቱ ማለት እዩ። ስለዚ እዚ ዝቀረበ ሕጊ ተባሂሉ ዝወፅአ ፕሮሲጀራሊ እውን ብጣዕሚ ፋላሲ ዘለዎ ክኾን ዘይግብኦም ኣካላት ዝነኽእሉ ኣመጻጽኣ እዩ። بعلامة أو بإندمتا أو تلقى عندنا نهزب زتأكم زي خناس لهزب زود زي حجة وحجة موت يوم زلوا زين تنزلن مالتي سوزي خنك على صلوا تجاف خناتهم تجاف لعلنا حج رجيسهم زخد لزلوا من جدي كسع خندي يناي مجلس يوم خون خمس خيل نرد أقول نتو تزي خينو بحجة وندرجة زي حجة إيو زي سرح ليجال نتنيلول حسايو لين مالتي سو ኣብቲ መድረክ ዝተሳተፉ ወገናት ትጉጅለ ስልጣኑ ንምንዋሕን ሓገዝ ንብርካብን ኢሉ ዘውፅኦ ሕጊ እዩ ድሕሪ ምባል ትግራዋይ በቲ ኣብ ትግራይ ዘሎ ብልሽው ስርዓት ተስዒቡ ከም ደቂ ዛግራ ፋሕብትን ይብል ኣሎ። ስለዚ ደላይ ለውጢ እየ ዝብል ሓይሊ ተጋሩ ንምዕቋብ ምስ ዝምልከቱ ኣካላት ብምሕባር ዝኸኣሎ ኩሉ ክሰርሕ ፃውዒት ቀሪቡ ምናምን ተባሂሉ ተፀውዐ ኣነ እዚ ለጨንቐኒ ማሲንጋታ ይሓስብሎ እዩ زوجني أواجه وتقول خم بيلي خرد أي إلى أنا خزارب الخل مبروزي هذا المثالي وكنا ينهبو يخوني زوجني تدري خناس دبلوماسي خمينا خنا جني مخنياتو نايسو أو مسألة حسيت يخكايد زوجني أواجزي سلزي علم لخ خميلي يخردني لنا لو خمينا كالكوليشن كن كذا جبنا حف أجندة خونا يقولوا ميساتهم ناتاتهم أجندة بتشام مفتش تكون كون أي جبنا كالي كله لمثالي يكرتا ويزرو كيري اللقي نا في دار المجلس صريح خيخي سلازي ايان داندو بيت مخرلو نا بارلاما يخون كتون كحكو حيل قباكي كل عقمتات للوكم مستفالة وسب افيدرال للو من قسقاسات ملؤو ايان داندو سب بايتونا يخون كل من قسقاسات لخدنا ينقنون كحكو حيل قبانا خامو ينا بوليتيكينيا صراح عين كل اللي ينوال بيزاهم جيزي بالناي هذه تقفات تقبر لا تأيا من سيت جراي لحد كم بتأتو كم دستخة تقاطع صاروا تدلي خامنا بنا نايكون منش تجورت شطأ تدلي خا موبايل منات إلكا كاوت دلائل وتقلب بهالنيو ناس أتجورت عدي توقع الأمالتي كم يوم دليوم نيو سلزين إحنا تجوينا تفاتينا جنازو دلائل وتي كي تبلع تفاتينا خنصرح لنا إلول نادي أسبوراونا من قصاص بيزاهم دكيسكم يخم نيهم تمالي نستوس أفتو خلت شيء عصر سلسين غيرنا قرسي أنا تدي في المرعى تايدخون يبهال نيرو هزجن سكوجا أتيو حكم الناس إنه تتمالك تمرعيه لبالك الحسب كسب جراش لا خالي كونات كأتي لحسوله
أوزي نجار زي تنقساقيسكي لا إمباسي تاتلو فتعدل تنورلو أفتعد خا تنورلو أنكح هزب خادحن تنكي ካብ ኣክሱማውያን መራኸቢ ሓፋሽ ናይ ዝዕለት ዜናታት ክትከታተሉ ጸኒሕኩም ንምክትታልኩም ነመስገን ምስ ዝተረፉ መደባትና ሰናይ ግዜ